قطرينا بالسودان سددوا زلوا إثيوبيان لعلي 30,000 بصحوا ما تيم صدقي بقى طرح زينا بس حد قال يبلينا عن خدان بقى تهزبي يقتل سلازرانا يدبدل سلازرانا قدامي مينستر أبي حالتات ጸጥታ ትግራይ ኢዶም ዝህብሉ ገደብ መዓልቲ አኺሉ ኢሉ ኣብ ክልል ደቡብ ኢትዮጵያ ብዝተፈጠረ ግጭት ህይወት ሰባት ምጥፉ ይግለጽ አሎም ቀን 9 ሰዓት ቀትሪ ሰዓት ቻት ተመጽኦም አቦይ ጸሎትና ገብረን ከሎ ተخص ከፊቶም ምዕጻው ባንክ ሒሳብ 34 ትካላት ትምት ከምውን ሓጸርት ዜናታት ሒዝና ለና ሰናይ ምክትታል قدام ሚኒስትር አብይ አህመድ አባላት ፉሊ ኃይልን ሚሊሻን ኢዶም ዝህብሉ መዓልታት ሕግ ናይ ምኽባር ናይ መወዳእታ ስጉምቲውን ዝካየደሉ ከም ዝቀረበ ሓቢሩ ኮሚቴ ሽልማት ኖቤል ሰላም ድማ በዚ ጋጢሙ ዘሎ ጎንፂ ኣዝዩ ከም ዝተሻቀለ ይገልጽ ኣሎ ላይን ጽጋብ ካላይ ሰሙነ ብዘቕጸረ ኩናት ኢትዮጵያ ካብ ዘለው ምዕባለታት ንገሊኦም ክትገልጸልና ግርማ አክሊሉ ካብ ዘለው ምዕባለታት እትሓደ ቀዳማይ ሚኒስትር አብይ አህመድ ቅድሚ 3 መዓልቲ ብቋንቋ ትግርኛ ኣብ ዘርግሖ ናይ ቪድዮ መልእኽቲ አባላት ፉሊ ኃይልን ምልሻን ትግራይ ነፍሶም ንኸድሕኑ ንሰራዊት ምክልኻል ኢትዮጵያ ኢዶም ክህቡ ጸዊዕ መንባሩ ዝዝከር እዩ ኣብቲ ሎሙ ንግሆ ኣብ ማሕበራዊ ሚድያ ዝፈቅዖ ጽሑፍ ድማ እቲ ዝተዋሃበ መዓልቲ ከም ዘብቃ ገሊጹሎ ስለዝኾነ ድማ ኣብ ዝቕጽል መዓልታት ሕጊ ናይ ምኽባር ወሳኒ ስራሕ ክፍጸም እዩ ክብል ኣብቲ ሓጺር መልእኽቲ ገሊጹሎ ግርም ላይን እቲ ኻልኣይ ጉዳይ ድማ ሮይተርስ ንሽልማት ኖቤል ጠቂሱ ዝዘርግሖ ዜና እዩ እቲ ኮሚቴ ኣብ ኢትዮጵያ ብዘሎ ኩነታት ሻቅለቱ ገሊጹሎ ልክዓለኻ አክሊሉ ኣብ 2019 አብይ አህመድ ሽልማት ኖቤል ሰላም ዝሃበ ኮሚቴ በቲ ኣብ ክልል ትግራይ አጋጢሙ ዘሎ ጎንፂ ኣዝዩ ተሻቂሉ ከም ዘሎ ምግላጹ ወኪል ዜና ሮይተርስ ጸብጺቡሎ እቲ ኮሚቴ ብሶሉስ ናብ ሮይተርስ ኣብ ዝለኣኾ መግለጺ ኩሎም ወገናት ጎንፂ ደው ከብሉ ድማ ጸዊዑ ነቲ ኣብ ኢትዮጵያ ዘሎ ምዕባለታት በቀረባ ከም ዝከታተሎ ዝገለጸ ኮሚቴ ኖቤል ኩሎም ኣብ ዝጎንፂ ዝሳተፉ ዘለው አካላት ነቲ እናዓረገ ዝመጽ ዘሎ ጎንፂ ደው ናይ ምባልን ነቲ ቀርሕንትን ጎንፅን ብሰላማዊ መገዲ ናይ ምፍታሕን ሓላፍነት ኣለዎም መባሉ ጸብጻብ ሮይተርስ የመልክት ቀዳማይ ሚኒስትር አብይ አህመድ 10 ታሕሳስ 2019 ኣብ ኦስሎ ተረኺቡ ነቲ ሽልማት ክቕበልን ከሎ ኩናት ንክፉኣት ንተረርትን ንጨካናትን እዩ ክብል ምዝራቡ ይዝከር ኣብ መወዳእታ ላይን ነቲ ኩናት ብዝርርብን ሰላምን ንምፍታሕ ዝቐርቡ ጻውዒታት ብዝምልከት እንታይ ሓበሬታ ይህልወኪ ፕሬዝዳንት ናይጄሪያ ነበር ኦሉሴጉን ኦባሳንጆ ናብ ኢትዮጵያ ክገይሽ ምዃኑ ኤኤፍፒ ጸብጺቡሎ ኣፈኛ ፕሬዝዳንት ነበር ኦባሳንጆ ንኤኤፍፒ ኣብ ዝሃቦ መግለጺ እቲ ፕሬዝዳንት ነበር ንዝርርብ ናብ አዲስ አበባ የመርሕ ከም ዘሎ ተዛሪቡ እንትኾነ ብዛዕባ እቲ ዝገብሮ ሽምግልና ዝምልከት ካልእ ዝርዝራት ኣይሃበን وهابي قال منستري قدات وزا إثيوبيا أمباسادر ريدوان حسين قنا أوباسانجو نشمقلنا ناب إثيوبيا آتيو زبل حبريتات خكل كم زي خونا حبيرو اتخال دما أكليلو كاب هورو كينياتا زقربت أوعيد سلام الزاتانيو نسو نز أوعيد زقربت مكتلك أدمي منستر إثيوبيا دمك أمكونن تمالي نبتهاجر آتيو مسترخويو اتكونات إثيوبيا أبتزوبا تمزقبون زنبرت قد أواو زلا زهاس كم زخونا ونيو سكفتو قليت زلوم بمخنيات تي أب مونغو منجست فدرالن كلاو منجست تجراين زقصل زلو كينات معلتاوي دك أنستيون هسانات نزركبوم أستات 4,000 سبات ناب سوداني سددو كم زلو ودو حورات هجرات قليتهم هالنظراتهم ውድብ ሕብራት ሃገራት እቶም ናብ ሱዳን ዝስደዱ ዘለው ሰባት ብምኽንያት እቱ ኩናት ካብ ቤት ንብረቶም ክዘናበሉ ዝተገደዱ ከም ዝኾኑ ብምግላጽ ኣብዚ ሕዚ እዋን ትካላት ወሃብቲ ሰብኣዊ ሓገዝ ናብ ትግራይ ከኣቱ ኣይከኣሉን ኢሉ እቲ ጎንፂ ከቢድ ሰብኣዊ ቅልውላው የስዕብ ከም ዘሎ ዝዛረብ ኣብ ካርቱም ኣተሓባባሪ ሃንደበታዊ ምላሽ UNHCR ጀንስ ሄዝማን እቲ ኩነታት ኣስጋ እዩ ክብል ገሊጽዎም ቁጥሪ ካብ ምዕራብ ትግራይ ዝመጹ ስደተኛታት ኣዝዩ ዝወሲኹ ዘሎ ኣብዚ ሕጂ እዋን ልዕሊ 30,000 ሰባት ናብ ሱዳን መጽኦም ኣለዉ ኣብ ሓምዳይት ማለት ጥራይ 2300 ሰባት ተቐቢልና ቅድሚኡ ድማ ልዕሊ 5,000 ተቐቢልና እቶም ተመዛበልቲ ብዝተፈላለየ ኣንፈት ሱዳን እዮም ዝመጹ ዘለዉ ኣብ ውሽጢ ትግራይ እውን ከቢድ ምምዝባል ክህሉ ከም ዝኽእል ዝገልጽ ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት UNHCR ኣድላይ ሰብኣዊ ሓገዝ ንምብጻሕ ዝከኣለና ክንገብር ኢና ኢሉ ቀዳማይ ሚኒስትር አብይ አህመድ ናብ ጎረባብቲ ሃገራት ዝስደዱ ዘለው ዜጋታትና ንምቕባልን ንምጥያስን መንግስትና ድልው ይክብል ብፌስቡክ ሓቢሩ
ነይሩ እንተ እቶም ካብቲ ጎንፃ ሃዲሞም ናብ ሱዳን ዝስደዱ ዘለው ዜጋታት ግን ዘሰከፍ ኩነታት ከም ዝረኣዩ ይዛረቡ ኣብ ሑመራ እንዳሰራኹ ጸኒሐ ብብሔር ተኮር ትግራዋይ ዘሪ ይቅተል ስለዝራኹ በቃ ህዝቢ ይቅተል ስለዝራና ይድብደብ ስለዝራና በኤርትራ ይድብደብ በዚሁም በመሓራ ይድብደብ ስለዝራና ፈሪሕና ماتيم صدقي بقى طرح زيدا بس عند قالوا يبلينا عن خدان الفون جونا بلد سراويت ماتيوم ولا حدا كيترفو نغزاو تناقاصيلمو نحنا دما ناب سودان تسديدنا الحاجه ما مسكنا UNHCR ኣብ ሓምዳይት ንውሕድ ቁጽሪ ስደተኛታት ዘተኣናገድ መዕቆቡ ቦታ ከም ዝጸንሖ ዝገልጽ ኣተሓባባሪ ሃንደበታዊ ምላሽ UNHCR ጀን ሴዝማን ኣብዚ ሕዚ እዋን ግን ልዕሊ ዓቕን ይኸውን በምህላዩ ህዝቢ ሱዳን ካብ ዘለዎ ብምክፋል ነቶም ስደተኛታት ይሕገዝ ከም ዘሎ ሓቢሩ ኩነታት እቶም ስደተኛታት ክገልጽ እንከሎ ድማ So there's a general sense of pervasive fear እቶም ስደተኛታት ብፍርሕን ስምባደን ተዋሒጦም ኣለዉ ብዙሓት ዘዘራርብዎም እንድሕነቶም ከም ዝሰዉ ይዛረቡ ኣብ ኢትዮጵያ ብዝካየድ ዘሎ ኩናት ስለ ዝተሰደዱ ገሊኦም ብቐጥታ ካብቲ ኩናት ዝሃደሙ ስለ ዝኾኑ ብዛዕባ ዝረኣይዎ ዓመፅ እዮም ዘዕልሉ ኣብዚ ኮይኖም እውን ኣብ ጥቕኦም ዝተቐመጠ ሰብ ኣይኣምኑን ድሕነትና ዝተሓለወ ዲሎም እዮም ዝሓትቱ እንታይ እዩ ከጋጥመና እዮም ዝብሉ ስለዚ ብዙሓት ንህይወቶም ዝሰብኡ ኣለዉ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ትግራይ ዝርከቡ ኤርትራውያን ስደተኛታትን ተጠቀምቲ ሴፍቲኔት ዝኾኑ ተጋሩን ኣድላይ ሰብኣዊ ሓገዝ ተበጻሕን ምግባር ከም ዝተጸገመ ኣፍሊጡ ኣሎ ኣብ ኢትዮጵያ ወኪልት ኮሚሽን ኣን ኢንኮንተር situation is very bad حما ኩነታት ይዘሎ ዝኾነ ዓይነት መራኸብ የለን ካብቲ ማለ ጀሚሩ ድማ ኣብ መቐለ ዘሎ ሰራሕተኛታት ክንረኽቡ ማይከኣልናን እቲ መቐለ ዝተፈጸመ ደብዳብ ነፈርቲውን በዓይኖም ሪኦም ሞዮም ማይ መሐለዊ ንጽህናን ካልኦት መሰረታዊ ነገራትን ተበጻሕን ምግባር ድማ ዝከኣለና ንጽዕር ኣለና ብፍላይ እቶም ኣስታት 100,000 ኤርትራውያን ስደተኛታት ዝርከብሎም ማዓስከር ስደተኛታት ናይ ጸጥታን ድሕነትን ጸገም ስለ ዘሎ ንኹሎም ሰራሕተኛታት ሰብኣዊ ሓገዝ ኣጸጋም ኮይኑሎ ብተወሳኺ ናብርኦም ኣብ ሰብኣዊ ሓገዝ ተመርኮዘ 600,000 ኢትዮጵያውያን ኣብ ትኽልል ኣለዉ እዮም ሕዝውን ብዘይ ዝኾነ ጸገም ነቶም ስደተኛታት እንበጽሕሉ መገዲ ንመንግስቲ ንሓትት ኣለና እንተኾነ ካብ መንግስቲ ዝረኸብናዮ መልሲ የለን ኣብ ዕዳጋ ሕጽረት ነዳዲ መግቢ ባንክታት ተዓጽዮም ብምጽንሖም ዘጋጠመ ሕጽረት ገንዘብ ኣሎ ኣብ ሕሉፍ 10 ዓመታት ርኢናዮ ዘይንፈልጥ ሰብኣዊ ቅልውላዊና ንርኢ ዘለና that we haven't seen for over 2 decades ኣብ ኢትዮጵያ ክልል ደቡብ ዞባ ኮንሶ ካብ ዝሓለፈ ሰሙን ጀሚሩ ዳግም ብዝተወልዐ ጎንፂ ህይወት ሰባት ከም ዝጠፍአ ተገሊጹ ቆሲሎም ናብ ሆስፒታል ዝኣተው ሰባት ከም ዘለውን ገዛውቲ ከም ዝተቃጸሉን ዝረኸብናይ ሓበሬታ ይምልክት ዋና ማሕዳሪ ናይታ መጥቃዕቲ ዝተፈጸመላ ወረዳ ሰገንን ገባቢያን ኣይተ ከተማ ገለምቦ ነዚ ዝስዕብ ይብል ግጭቱ እንዲሁ በየቀኑ በቃ እቲ ጎንፂ መዓልታዊ እዩ ዝለዓል ነይሩ ሎሚ ካልኣይ ዓመት ክምሎ ሒደት ኣዋርሕ ይተርፉ ኣብ ዝሓለፈ ሓሙሱን ብሓድሽ መልክዑ ተወሊዑ እቶም ዕጡቓት ኣብ ልዕሊ ኣረጋውያን ከይተረፍዮም መጥቃዕቲ ፈጺሞም ብድሕሪኡ ከዓ ኣብዚ ኣብ ወረዳ ሰገንን ከባቢኣን ናዕቢ ጀሚሮም ክሳብ ሎመዓንቲ ከዓ ቀፂሉ ኣሎ ትማልን ሎመዓንትን እዩ ከቢድ ጉድኣት ዘጋጠመ ኣነ እውን ካብ ቤት ጽሕፈት ክወፅእ ስለዘይከኣልኩ ኣብ ስራሓሉ ቦታ እናሓደርኩ እየ ንሰባት ዘገልግል ዘለኹ ባለጉዳዮችን እናስተናግደው ብሰንክቲ ጎንፂ ወላደቡ ብሞት ዝሰኣነ ኣይተ ኡርማሌ ኡጋንዴ ዝተባሃለ ነባር ድማ ንኣስክሬን ኣቡኡ ብስርዓት ሓመድ ከልብስ ከም ዘይከኣለ ንቢቢሲ ተዛሪቡ ብጥይት ተወቂዖም ዝሞቱ ኣቡኡ 11 ቆልዑት ዝነበሮምን ወዲ 58 ዓመት ምዃኖምን ድማ ሓቢሩ ቀን 9 ሰዓት ቀትሪ ሰዓት 9 መጽኦም ኣቦይ ጸሎትና ገበረን ከሎ ኣደይ ሓፍተይ ካልኦትን ኣብ ገዛ ኣብ ዝነበሩሉ መጽኦም ብምኽባብ ተኹስ ከፊቶም ሽዑን ኣቦይ ቀትሎሞ ንሓፍተይ ድማ ኣብ እግራ ቆስሎማ ነደይን ካልኦት ክልተ ኣብኡ ዝጸንሓ ኣፊኖም ወሲዶመን ቀቡራ ኣብ ዝበሃል ቦታ ኣለዋ ይበሃል ወላ ሓደ ዝፈልጦ ነገር የለን የሚያውቀው ነገር የለም ኣብ ዞባ ኮንሶ ወረዳ ሰገንን ከባቢያን በተደጋጋሚ ብዛዕባ ዘጋጥም ጎንፂ ከምውን መጠናይቲ ዝበጽሐ ጉድኣት ሓበሬታ ንምርካብ ናብ ዋናን ምኽትልን ኣብ መሓደርቲ እቲ ዞባ ዝገበርናይ ፈተነ ኣይሰመረን ብተወሳኺውን ኮሚሽን ፖሊስ እትኽልል ቢሮ ሰላምን ጸጥታን እትኽልል ብተደጋጋሚ ስልክ ደዊልና ክለዓለ ይከኣለን ዝህብዎ መብርሂ ምስ ረኸብና ድማ ክነቕርብ ምዃንና ነዘኻኽር حصرت زيناتاتنا بزقربلو ساعات بزحنا لنا عقاب حق فيدرال حساب بانكي ناي حوحات يوم زبلوم 34 تكالات اقيدو اتا عقاب حق كم زبلو توم تكالات زلوم هابتي كوصو ويفتنلو زبل حبريتا بزحين يلو بوغنتوم تكالات توهابريتو غنيلن
ኣብ ኢትዮጵያ በመንጎ መንግስት ፌደራልን ክልል ትግራይን ተፈጢሩ ዘሎ ግጭት በሰላማዊ አገባብ ክፍታሕ ጅቡቲ ተማሕጺና ሚኒስትር ጉዳያት ወጻኢ መሐሙድ ዓሊ ዩሱፍ ሀገሩ ትኹነታት ከም ዘሻቀላን ፌደራላዊ መንግስቲ እንኮ ሓስሉ አላውነትን መሬታዊ ሓድነትን ኢትዮጵያ ኢላ ከም ተኣምንን ጠቂሱም ኣብ ርእሰ ከተማ ሞቃዲሾ ዝተፈንጀረ ቦምባ ክልተ ወታደራት ዝርከቦም 6 ሰባት ቀቲሉ ካልኦት 5 ተቁሲሉ እቲ ርእሰ ቅትለታዊ መጥቃዕቲ ኣብ ጥቃ ቀንዲ ቤት ጽሕፈት ፖሊስ ኣብ ዝርከብ ሓደ ቤት ምግቢ ከም ዘጋጠመ ጸብጻባት ካብታ ከተማ ሓቢሮም እስላማዊ ጉጅለ አልሸባብ ናይቲ መጥቃዕቲ ሓላፍነት ወሲዱሎም ኣብ ዲሞክራሲያዊ ሪፐብሊክ ኮንጎ 30 ሰባት በእስላማውያን ዕጡቃት ከም ዝተቀተሉ ሰመዚ ገሊጾም እቲ ኣብ ምብራቃዊ ዞባ ሰሜን ኪቩ ዝተፈጸመ ጅምላዊ ቅትለት ብኤዲኤፍ ዝተባሃለ ጉጅለ ዝተኻየደ ከይኮነ ከም ዘይተርፍ ሰበስልጣን እቲ ከባቢ ተዛሪቦም ፕሬዝደንት አሜሪካ ዶናልድ ትራምፕ ኣብ ዝሓለፈ ሰሙን ብዛዕባ ኣብ ልዕሊ ኢራን ወተሃደራዊ መጥቃዕትን ምፍጻም ዘሎ ተኽእሎታት ምስ ላዕለዎት ኣማኸርቱ ምልዛቡ ተገሊጹ ይኹን እምበር እቶም ኣማኸርቲ ኣብ ልዕሊ ኢራን ዝውሰድ ወተሃደራዊ ስጉምቲ ኣብቲ ዞባ ዘይምርግጋእ ከም ዝፈጥር ምስ ተጠንቀቕዎ ነቲ ሓሳብ ሰሪዝዎ ተባሂሉ ኣብ አትላንቲካዊ ውቅያኖስ ተበገሰ ሓያል ህቦብላ ድሮ ኣብ ገማግም ሃገረ ኒካራጓ ክጸፍዕ ጀሚሩ እቲ ኣብ 2020 ካብ ዝተራእዩ ዝተለዓለ ዝተባሃለሉ እቲ ዝሓየለ ዝተባሃለሉ ብሓያል ዝናብ ተሰነየ ኢዮታ ዝተባሂሉ ዝጽዋዕ ህቦብላ ከቢድ ዕንወት ተውሪዱ ከም ዘሎን ዛኪት ልዕሊ 40,000 ሰባት ምፍንቃሉን ጸብጻባት ተመልኪቶም ቢቢሲ ትግርኛ ተከታተሉ ለኹም ናብ ናይ መወዳእታ ትሕዝቶና ሰጊርና ኣለና ቢቢሲ አፍሪካ አይ ኣብ ዓንኬል ዘይሕጋን ነጋዶ ደቂ ሰብ ብምስጥር ብምስራጽ ኣብ ኬንያ ዝካየድ ዘሎ መሸጣ ህፃናት ክብርብሮ ብምኽኣሉ ህፃናት ብ$300 ይሽየጡ ከም ዘሎ ቃሊዑ መንግስቲ ኬንያ ድማ ቁልጡፍ ምጽራይ ንኽካየድ መምርሒ ሂቦሎ ኣብ ርእሰ ከተማ ኬንያ ናይሮቢ ኣስታት 60,000 ግዳም ሓደር ህፃናት ኣለዉ ረቢካ ዋንጅሩ ሓንቲ ካብቶም ኣብ ጥቃ ሓደ ኣብታ ከተማ ዝርከብ መዘናግዒ ግዳም ሓደር ዝኾኑ ኬንያውያን ቅድሚ 10 ዓመት ሓደ ለይቲ ደቂሳን ከላ ወዳ ዝተሰረቃ ረቢካ ድሕሪኡ ድቃስ የብላን ብዝግባእ ኣይንድቅስን ሓደ መዓልቲ ከባቢ ሰዓት 8 ናይ ምሸት ካብ ድቃሴ ባህሪረ ክትስእ ከለኹ ወደይ ሃንደበት ጠፊእኒ መን ከም ዝወሰዱ ኣይፈልጥን ይኹን እምበር ግዳም ሓደር ዝኾኑ ህፃናት ጥራሕ ኣይኮኑን ዝስረቁ ዘለው ማማሉሲ ኪዋኪ ኣብ ዝበሃል መንግስታዊ ሆስፒታል ዝሰርሕ ፍሬድ ሌፓርን ዝተባሃለ ውልቀሰብ ኣብቲ ሆስፒታል ዝውለዱ ህፃናት ከም ዝሸይጥ ጋዜጠኛታት መርመራ ቢቢሲ ሓበሬታ ረኺቦም እቲ ጉጅለ ድማ ህፃን ዝዕድግ መሲሉ ምስ ፍሬድ ክዘራርብ ጀሚሩ ሓደ ህፃን ኣሎ እቲ ህፃን ናባና ካብ ዝመጽእ ክልተ ሰሙንን ክልተ መዓልትን ገይሩሎ ፍሬድ ገበነኛ ኮይኑ እንተተረኺቡ ብመሰረት ሕጊ ኬንያ ክሳብ 30 ዓመት ዝበጽሕ ክፍረዶ ይኽእል እንተኾነ ንሱ ነቶም ህፃን ዝደልዩ ሰባት እውን ናይቲ ቆልዓ ዋጋ 300,000 ሽሊንግ ማለት ኣስታት $3,000 ከም ዝኾነ ነጊርዎም ማርያና ሙኔንዶ ፈጻሚ ስራሕ ትካል ሚሲንግ ቻይልድ መጀመርታ እቲ ገበን በአግባቡ ሪፖርት አይግበርን ምስ ባህሊ ዝተኣሳሰሩ ነገራት እውን ኣለዉ ኣብ ባህሊ ኬንያውያን ሓዳርካን ክጸንዕ ቆልዓ ምውላድ ኣገዳሲ እዩ ብፍላይ ድማ ወዲ ተባዕታይ ቆልዓ ዘይወለደት ጓል ኣንስተይቲ ካብቲ ሕብረተሰብ ተነጽሎ ይገጥማ በዚ ምኽንያት እዩ ናብ ከምዚ ዓይነት መገዲ ዝእቱ ዘይሕጋዊ ንግዲ ህፃናት ዓቢ መኽሰብ ዝርከበሉ ጉዳይ ዝኾነሉ ምኽንያት እውን ብዙሓት ቆልዑ ዝደልዩ ሰባት ስለ ዘለዉ እዩ እቶም ህፃናት ክሳብ $3,000 እዮም ዝሽየጡ ሓደ ማእኸላይ እቶ ዘለዎ ኬንያዊ ዘይረኽቦ ገንዘብ እዮም ብሓደ ህፃን ዝሓቱ ቢቢሲ ሰራሕተኛ እቲ ዝተገለጸ ሆስፒታል ካብ ዝኾነ ፍሬድ ከምውን ካብቲ ሆስፒታል ወግዓው መልስን ምርካብ ጻዕርን ተገበረውን ክሳብ ሕዚ ኣይሰለጦን ፈኖ ቢቢሲ ትግርኛ ክትከታተሉ ጸኒሕኩም ኣክሊሉ ጸጋይ ብምቕራብ ሃና ዘራጽዮን ምድላዋት ብምድላው ከምውን ኦስካር ቡንጋ ክፍሊ ቴክኒክ እናተቆጻጸረ ምሳኹም ኣምሲና ሰናይ ምሸት ደሓን ሕደሩ